ሰላም ሰላም፣ ጥዕና ይሃበለይ ዝኸበርኩም ተመልከትና። እዚ መደብ ደሃይ እዩ። ኣብ ትግራይ ብዘጋጠመ ልፍንታዊ ወራርን ኲናትን ከምኡ እውን ብዝተፈላለየ ናይ ህይወት ኣጋጣሚታት ዝተፈላለዩ ስድራ ዘራኽብ መደብ ደሃይ እዩ። ኣብ መደብ ደሃይ ስድርኦም ክእልሹ ንዝደልዩ ኩሉ በርና ክፉት እዩ። እምበኣርከስ ዝኸበርኩም ተመልከትና፣ ናይ ሎማዓንቲ ፈላማይ ጋሻና ዝኾነትን ከምኡ እውን ንበዓል ገዝኣ ኣሚና ትእልሽ ዝመጸት ጋሻና ገነት እያ ትኾን። ናብ ገነት ከስግረኩም እየ፣ ሓቢርኩምና ጽንሑ። ስምክን ልመጻእክሉ ቦታን እስኪ ኣላልዩና። እሺ፣ ልመጻእክሉ ቦታ ዞባ ምዕራብ እዩ። ወረዳ ቃፍታ ሑመራ፣ ጣብያ ኣደባይ፣ ተኽለማርያም ተምነ በርሀ ይበሃል በዓል ገዛይ። ብሰንኪ ወራር፣ ብሰንኪ ጸላኢ ናብዚ ቦታ እዚ ተፈናቒልና። ካብኡ ሕዚ ብዕለት 23 ሓምለ ካብ ገዛ ወጺኦም፣ 2013 እዮም ወጺኦም። ሕዚ ግን ሃለዋቶም ንምድላይ እየ ዝደሊ። ሕዚ ግን ብጣዕሚ ብማይ ጽምኢ፣ ብረሃብ፣ ብኩናት ልመጸ ደሃዮምስ የረኸብኩ እስካዕ ኸዚ። ነብሰ ጾር እየ ከዓ ገዲፍኒ፣ ብጽሕቲ ወርሒ እዩ ገዲፍኒ ንኣይ። መጀመርያ እዚ ወሊድና፣ ካብኡ ንዚኣ ከዓ ጥንስቲ እየ በቃ ገዲፍኒ፣ ንዚኣ እውን ሰይፈልጣ ገዛ። ሳልሳይ ዓመቱ እያ ሒዛ እኒኣ እዛ መማይ ህፃን እዚኣ። ህያብ ተኽለማርያም እያ ትበሃል። መጀመርያ ኮኸብ ተኽለማርያም ወሊድና፣ ካብኡ ንዚኣ ግን ነብሰ ጾር ገዲፍኒ። ደሃያ ከዓ በቃ ሕዚ ወሊደ ድየ ኣይወለድኩን፣ እሱ እውን ሃለዋቱ ኣይፈልጥን። ኣነ እውን ኣበይ ከም ዘለኹ ኣይፈልጥን። ብጣዕሚ እዩ ዘሕዝን። ካብ ገዛ ክወፅእ ከለዉ ማይ እንጀራ የብሎም፣ ገዛ የብሎም። ብጣዕሚ እዩ ዘሕዝነካ። እንድዩ ወፂኡ ወይስ ካልኦት ምስኡ ነይሮም? 27 ሰብ ሞተር እዮም ነይሮም ኣዕሩኽቱ። ካብ በቃ ሽዑ ብደጎል እዩ ዘሊሉ ወፂኡ። በቃ እስኻ ጁንታ ኢኻ፣ ትግራዋይ ኢኻ። ስለዚ በቃ ኣብ ዘይትኾን ወይ ንኣኻ ቀቲልና እዛ ሞተር ክንወስዳ ኢና፣ ወይ ከዓ ንኣኻ ኣይነቕምጠካን ኢና ገለ ኢሎሞ። ካብኡ ኣይ ፀገም የብሉን፣ ኩሉ ነገር እኮ ተረካቢ እዩ፣ ህይወት እዩ ዘይርከብ፣ ኣነ ዘይወፀልኩም ኢሉ ዕለት 23 ሓምለ ካብ ገዛ ወፂኦም ማለት እዩ። ካብኡ ዕለት 27 ሓምለ ከዓ ሸጊሮም፣ ሸጊረ ኣለኹ፣ በቃ ሸጊረ ኣለኹ፣ ምስ ኣተኹ ከዓ ክድውለልኪ እየ ኢሉኒ። እሺ ኢለዮ። ካብኡ ብድሕሪኡ ኣይደወለልይን። ኣነ እውን ተደወልኩሉ እቲ ስልኪ ኣብይኒ፣ በቃ ኣይሰርሕን፣ ማግኘት ኣይችልም ኣለ ኣብይኒ። በቃ ደሃይስ ምንም ክፈልጥ ኣይከኣልኩን። ብጣዕሚ እዩ ዘሕዝነካ። ብዛዕባ ቆልዑ ከዓ ዋላ ሕዚ እዚ ንባዕሉ ናብ ቅድሚ ዝውጋዕ፣ በቃ ኣቦይ እኮ ክንደይ ይፅሞቕ ኢለ ኣስትየኒ፣ ጁስ እዩ ዘብልዐኒ ነይሩ፣ እስኺ እንታይ ትገብርለይ ሃሊኺ ኢኺ ገለ ናለ እዚ የብክየኒ፣ ኣብ ብኽያት እዩ ዝውዕል በቃ። ካብኡ ኣንቲ ኸ ኣበይ እኒአና ሕዚ? እንታይ ኮይኑ ኣቦይ በቃ ብሞተር ወሲዱ ፅሞቕ የስትየኒ፣ ፓታ ርጉእ የብልዐኒ፣ እስኺ እንታይ ሽሮ እውን ከ ኢኺ ስኢንኪ ዘለኺ? እሞ ዘይብልና ኸ ኾይ ምንም የብልናን፣ ኣብ ገዛስ ትሪኢ ኣለኻ፣ ምንም ስለ ለየብልና እዩ እምበይ ንወደይ ለይኮነኒ መን ይብሎ? ካብኡ እዚ ከዓ ክኸይድ እየ፣ ሓሓደ ሻዕ ክኸይድ እየ ምስ ኣቦይ፣ እንታይ እኒአኒ ምሳኺ ይብለኒ እዚ። ኣንቲ ኸ ኾይ ኣቦኻ ደኣ ኣበይ እኒአ ገለ ኢለዮ። ብጣዕሚ ወዲ ሕዚ 7 እንድዩ ገይሩ እኒኦ፣ ወዲ 5 ዓመት ናሃለዎ። ካብኡ ኸ ኾይ በቃ ለብም ኢዶ ገለ ይብሎ እሞ፣ ካብኡ እዚ ክልብም ኣይከኣለ በቃ ናብ ኣቦይ ኢሉ ኸድ። ካብኡ ሓደ ግዜ ንመፅእ ከለና ወዮ ፀላእ ደውፂና፣ ካብኡ ናብ ኣቦይ ክንመፅእ ዶ ኢልክኒ፣ ኣቦይ ደኣ ኣበይ እኒአ ሕዚ ኢልኒ። ኣቦይ ኸ በቃ ክንረኽቦ ኢና፣ ክንረኽቦ ኢና ንኸውን ገለ ኢለ የናግሮ። በቃ ጥራሽ ኩሉ ግዜ ህራስ የብሉ፣ ለይቲ ከይቀረ እዩ ዘምህር በቃ። ለይቲ ኣቦይ ቀትሪ ኣቦይ እዩ ዝብለካ። በቃ የብልናን ቅርሺ ኢለ እውን ኣይሰምዕን። በቃ ልብስ የብሉ፣ ስለ ምህላው ዘይምህላውስ ኣይፈልጥ። ካብኡ ሕዚ ብጣዕሚ እዩ ዘሕዝነካ። ቆልዓ ኣቦ ኢሉ ክዓቢ ከሎ ኣቦ ክስእን ከሎ ብጣዕሚ እዩ ዝበልዓካ። ንሕና ሰላም ኢና ንደሊ። ሰላም ተትህሉ ነይሩ ብዝበለፀ። ኣብቲ ኣንሕና ኣይእተወናን። ሓሪስና ዘሪእና ኣብታ ለላትናስ እኽልቲ እያ ነይራ። ሓደ ህፃን ኣቦ ክስእን ከሎ ብጣዕሚ እዩ ከቢድ። ብጣዕሚ፣ ብጣዕሚ። ኣሕና ዋና ነገር ሰላም ኢና ንደሊ ሕዚ ለ። ሕዚ ገንዋይ፣ ናይ በዓል ገዛ ፎቶ ወይ መረዳእታ ነገር? እወ፣ እታ ፎቶ ንኣንቲ ሲስተረይ ክጥይቓ ዝብል እኒአን እምበይ፣ ኣብታ ሞባይል ነይራ፣ እታ ሞባይል ንኣይ ወቂዖም ሕዲጎም እምበር፣ ኩሉ ፎቶ ነይሩ እዩ። ዋላ ብሓደ እናሃለና ዝተለዓልናዮ፣ እዚ ምስ ኣቦኡ ዝተለዓለ መዓት ፎቶ እዩ ነይሩ። እታ ሞባይል ወሲዶማ፣ ፒፒ ወሲድዋ እታ ሞባይል። ሕዚ ዋና ነገር ናቱ ደሃይ እየ ደልየ እኒኦ እምበይ ካልእ። ቤቢዋይ፣ ኣቦኻ ትፈልጦ ዶ? ተኽለማርያም። ተኽለማርያም። እንታይ እንታይ ይገብረልካ ነይሩ? ብሽኩቲ ግዛዕ መዓት ይገዝኣለይ። ብሽኩቲ ይገዝኣልካ ነይሩ። ትፈትዎ ዶ? ኣብዚ ኣብ ቴሌቪዥን ይርእየካ ኣሎ እሞ እስኪ ነቦኻ ትብሎ ነገር ተሃልዩ ንገረኒ። ነቦኻ ትብሎ? ይርእየካ ኣሎ እዛ ኮነ ብቲኣ? እንታይ ኢኻ ትብሎ? እንታይ ኢኻ ትብሎ? ጽማቕ ግዝአለይ ገለ ሞተር ኣስቅለኒ ተዛረቦ ኢልካ። እስኪ ንገረኒ። ሚስ የስቅለካ ነይሩ። እንታይ ኢኻ ትብሎ? ኣይናፍቐካ ድዩ? ንዓ ብሽኩቲ ግዝኣለይ፣ ንዓ ናፊቐካ። ንስኺ ኸ እዚ መደብ እዚ ይረአ ኣሎ፣ ይከታተል ኣሎ ተኾይኑስ ተሕልፍዮ መልእኽቲ ተሃሊኪ? ሕዚ እቲ ህይወቶም ናቶም ደሃይ ኣብ ዘለዎ ቦታ ሰላምታ ይደሊ። ደሓን ድዮም እኒኦ ሃለዋቶም፣ ሃመይ ሃምለዉ፣ ደሓን ዲኹም እኒኦኹም፣ ከመይ ከ እኒኦኹም? እስካዕ ንምርኻብ ከኣ የብቅዐና። ኣምላክ ካብ ጸላኢ ንሰላም ንራህዋስ ንምግናይ የብቅዐና እየ ልብል ኣነ። ካልእ ነገራት የብለይን። እሱ ሞተር እዩ ዝሰርሕ ነይሩ። እሱ ሕርሻ እውን ነይርና፣ ንግዲ እውን ነይርና። እዚኦም ብዙ ኢና ንነበር ነይርና። እሱ ሓሪሱ ክረምቲ ክረምቲ ይሓርስ። እው፣ ሕሞራ ኢና ንነብር። ካብኡ ቀውዒ ክኾን ከሎ ከዓ እዚ ብጅምላ ኮይንካ 10፣ 20 ሰብ እኒአዎ፣ መሓዝቱ እኒአዎ። ከባቢ 20,000፣ 30,000 እዚ ኣጥሒኖም ዝሓመድ 70,000፣ 80,000 ይምቀሉ ሰሪሖም። ምስ ኣዕሩኽቲ ኮይኑ ሰሪሑ ይናበር። ካብ ሜሱ ቀዳሚ ሰሪት ክኾን ከሎ ከዓ ሞተር 400 ካብ 1,500 ሰሪሑ ልውዕል እኒኦ ከም ስርሑ ከም መዓልቱ። በቃ ብእና እናበር እየ። መናበሮ ድሕና ነይርኩም? ጽቡቕ መናበሮ እዩ። ገዛና እውን ኮምፕሊት እዩ ነይሩ። በቃ ካብ ዝዓበየ እስካዕ ዝነኣሰ እዩ። በቃ ኩሉ ንብረት ነይሩና እዩ። ኩሉ ንብረት በቃ ዋላ ሶፋ ኩርሲ ድዩ ዋላ ኣርማድዮ ድዩ ድሕሪ እንትን ኢና ጥሪናዮ። ክልቴና ምስ ተራኸብና ኢና ጥሪናዮ። ኩሉ ንብረት ኮምፕሊት ንብረት ነይርና። ዋላ ሕርሻ ለይነበረናስ ይነበረ፣ ኩሉ እዩ ነይሩ። ንምግናን ለይኮነስ ዋላ ከይድካ ልጥየቕ ነገር እዩ ማለት እዩ። ዋና ነገር ኣሕና ኩሉ በቃ ህይወት እዩ ይርከብ። እሱ ተረኸበ እዩ። ኣነ ሕዚ ደስ ይብለኒ፣ ኩሉ ነገር ነጥርዮ ኢና። እቲ ንብረት ከይዱ ኣሎ፣ ጠፊኡ ኣሎ፣ ባዕሉ ይፈልጥ። ዋና ነገር ብኣካል እሱ ተመፂኡ ቆልዓ ኣቦ ኢሉ ክዓቢ፣ ክልቴኻ ሓቢርካ ክትዕብዮ ከለኻ ብጣዕሚ ዓብዩ ደስታ፣ ዓብዩ ራህዋ እዩ። ኣሕና ኩናት ኣይንደልን፣ ኮላይ ሕዚ ሰላም ኢና ንደሊ። ብሰላም ልመፅእ ነገር ዓብዩ ነገር እዩ። ብፀልኢ፣ ብሕሱም ፀላእ ትርኢ ሰላም እንትትኾን ነይሩ ከምዚ ኢልና ኣይምተጓሰቐናን። እሶም ለ ካብ ገዝኦም ኣይመፁን። ማይ እንጀራን ስኢኖም፣ ማይ ዝቐብሎም የብሎም፣ እንጀራ ዝቐብሎም የብሎም። ኣሕና እንታይ ኮይና ሳለኻትኩም? እሶም ግን ኣብ ፀልማት ሕዚ ኸ ክሰዱና ዶ ይኾኑ? ሕዚ ኸ እንታይ ይብሉና ይኾኑ? ጭንቀት ህራስ የብሎምን። ኣሕና እማ እንታይ ኮይና ንበልዕ ንሰቲ ለላ ሕማቅ ፀበ እስኹም ጠሪዕኹም ንበልዕ ንሰቲ። እሶም ግን ኣብ ፀልማት እዮም እኒአው። እንታይ ይገብሩና ይኾኑ? ሕዚ ይሰዱና ዶ ይኾኑ? እንታይ በቃ ብኦስ ህራስ የብሎምን። ብምንታይ ኢኺ ደቅኺ ተዕቢ ኣለኺ? ባዕለይ እየ ልዕቢ ኣለኹ ደቀይ። ዝድግፈኒ ሰብስ የብለይ። ሕዚ እቲ ኣውራ ጸጋ እኒኦ ተመስገን እየ ዝብሎ ንፈጣሪ። እቲ ኣውራ ኣሚነ ዘይምርካብ እየ እምቢ። ኣነስ ምንም ልጎደኒ። ምኽንያቱ ካብ ሞት ወፂና፣ ካብ ጸላእ ወፂና፣ ህይወት ጠጠው ተይሉ ኩሉ ነገር ተረካቢ እዩ እሞ፣ ሕዚ ግን ዋና ነገር ህይወት እየ ዝደሊ ኣነ። እሱ ተሃልዩ እዞም ቆልዑ እዚኦም ኣቦይ፣ ኣነ እዚ ኣቦይ ክብል ከሎ ብጣዕሚ እዩ ንብዓት ልመፀኒ። ኣንተ ኸ ኮይ ከምኡ እንደይ ተልተይልዮ ኣይሰምዐንን። ንስኺ እንታይ ጌርክለይ? እንታይ ተብልዕኒ? እንታይ ተስቲኒ ኣለኺ? ምንም ትገብርለይ ነገር እኮ የብልኪን ኣለ። ብጣዕሚ ኢሉ ወቕሰኒ። እዚ ኸዓ የለይ ይፈልጥ እቲ ሽግር። እቲ ዋና ነገር ኣብ ምዕራብ ለመደዮ ኣብዚ ለመደዮ ኣፈላላይ እኒአዎ። ምኽንያቱን ተፈላለዩ ከመይ ተይልክኒ ሓደ እቲ ጥሜትን ረሃብ እኒኦ። እሱ ሓደ ይፈልጥን ካልኣይ ከዓ ፅሞቕ ኣምፅለይ ዘምፅለይ ኣበይ እኒአና ቅርሺ? ኣቦይ ተዝኾን ከስትየኒ ነይረ፣ እስኺ ግን ኣይተስትይኒ፣ ርግምቲ ኮይንኪ ኢኺ። ስለ ምስኣን ለ ዝፈልጦ ነገር ከ ዘይብሉ እኒኦ እቲ ቆልዓ እዚ። ሕዚ እቲ ህፃውንቲ ልቢ ዘይብሎም ብምሓዞም ሓደ እኒኦ ፀገም እኒኦ። ምኽንያቱ ልቢ ተዝህልዎም ነይሩ ክርድኦም ነይሩ እዩ። ልብስ የብሉን። እዚኣ ኣብ ምዕራብ እያ ተወሊዳ፣ ግን ከይተጠመቐት እያ መፂኣ። ዕለት 12 ሚካኤል ሓራስ ወፅየ። ገብርኤል ዕለት 19 ከዓ ክትጥመቕ ነይራ። ዕለት 12 ሚካኤል ከዓ ካብ ገዛ ወፂና። ሓራስ እየ ወፂኣ። በቃ ምስ ደመይ ምስ ኩሉ ነገራት እየ ወፂአ። በቃ ምንም በቃ ንወፅእ እንተልና ሽዑ በቃ እዚ ናይ ይሄ የአማራ ቤት ነው፣ የትግራይ ቤት ከተከዘ ምላሽ ነው ውጡ ኢሎም ኣውፂኦምና እዞም ኣምሓሩ ማለት እዩ። ካብኡ እዚኣ ላዳ እየ ነይረን። ኣቦኣ ሕዚ ኣይፈልጣይ በቃ ሳልሳይ ዓመታ ገይራ። መልኪዓስ ኣይፈልጣን። ብፅሕቲ ወርሒ ገዲፍኒ። ነሓሰ እየ ክወልድ ገለ እናበልኩ መስከረም ኢኸ ገለ እናበለኒ። ከምታ ዘላ ሓድሽ ዓመት መዓልቲ መስከረም ሰዓት 4 ተወሊዳ እዚኣ። ኣባስ ሳልሳይ ዓመታ ኣሕሊፋ እኒኣ ማለት እዩ። ጓል 3 ዓመት እዩ። እሱ ብፅሕቲ ወርሒ ገዲፍኒ እኒኦ። ኣይፈልጣን፣ ኣባስ ኣይፈልጣን። ነዚ ጥራይ እዩ ዝፈልጦ። እወ፣ ኸዚ ኣብ መላእ ዓለም ደኣ ኾነ እዚ ነገር እዚ ክተሓላለፍ፣ ኩሉ ሰብ ደኣ ኾነ ክሪኦ፣ ብዓብዩ ኸዓ በዓል ገዛኻ ይሪኦ። ስለዚ ንበዓል ገዛኺ ተሕልፍሉ መልእኽቲ ትብልዮ ነገር እስኪ ንገርና። ኣነ ዋና ኩሉ እዚ ነገር ዝደሊ ሓደ ንምግናይ የብቅዐና። ከመይ ኸኒ ኢኻ? ሃለዋትካ ኸኒ ኢኻ ዲኻ ኣብ ርእሲ መሬት? እንታይ ኸ ትኾኑ ኣለኹም? እንታይ ትበልዑ? እንታይ ትሰትዩ? መናብሮኹም ከ እንታይ ይመስል? ኣምላኽ ንምግናይ የብቅዐና። ናብቲ ዝነበርናዮ ናብራ፣ ናብቲ ዝነበርናዮ ቤት ይመልሰና እየ ዝብሎ ነገራት እዚ እዩ ዝብለኒ። ኣምላኽ ፈጣሪ ኸዓ መድኃኔዓለም ኣይሰኣኖ እሞ ጌታ ከፊልና ነውግዖ ሰዓት ይምፀልና እየ ዝብል። ይመልሰልና። ኩናት ኣይንደልን፣ ኣሕና ሰላም ኢና ንደሊ። በቃ ዋና ነገር ሰላም እዩ። ሰላም ተዝህሉ ነይሩ እሱ እውን ኣይምወፀን፣ ኣሕና እውን ኣይምተባህተልን ነይሩ። ንምርኻብስ የብቅዐና እየ ዝብል ኣነ። ካሊእ ዘሎ ነገር የለን። ካብኡ ኣነ ይሕሽ። ምኽንያቱ ኣነ ጠሚኒ ኢለይ ሃበኒ ሓወይ ሃበኒ ሓፍተይ ኢለ ይበልዕ እየ። እሱ ግን ካበይ ኣምፂኡ ይበልዕ ይሰቲ። ብጣዕሚ ይኸብድ ነገር ብጣዕሚ እዩ። ግን ንምርኻብ የብቅዐና እየ ዝብል ኣነ። ካሊእ ዘሎ ነገር የለን። ኩሉ ናይ እግዚኣብሄር ስራሕ እዩ እሞ ትጋነዩ ኢኹም። ናይ ፈጣሪ ስራሕ እዩ ኩሉ። በቃ ከመይ እኒኤኻ? ደሓን ዲኻ? ሃለዋትካ፣ ስድራኻ? ኣነ ሰላም ተገላጊለ፣ ህያብ ትበሃል ቆልዓ ተወሊዳ ኣላ፣ ንምርኻብ የብቅዐና፣ ዝበልካዮ ሰሚርልካ እሞ ንምርኻብ የብቅዐና ኢሉ ኣነ ካሊእ ነገር የብለይን። ፈጣሪ ኢልዎ ምስ በዓል ገዛኺ ተጋኒኺ ደቅኹም ክተዕብዩ ከዓ ይግበርኩም። ኣጆኺ፣ ብጣዕሚ ጎበዝ ጠንካራ ጓል ኣንስተይቲ ኢኺ። ኸዝለ ደቅኺ ባዕልኺ ክተዕቢ ኣለኺ እሞ ፈጣሪ ኢልዎ ከዓ ትራኸቡ እሞ ደቅኹም ከምዚ ንቐደም ህይወትኩም ትቕፅሉ ትኽእሉ ኢኹም። እምበኣርከስ ተመልከትና፣ ከምቲ ዝረኣኹሞ መደብ ደሃይ ማለት እዚ እዩ። ዝተፈላለዩ ስድራ መፂኡ ናብ ሚድያና ቀሪቡ ስድርኡ ዝእልሸሉ መደብ። ከምቲ ዝረኣናዮ ገነት ንበዓል ገዝኣ ትእልሽ መፂኣ ኣላ። ፈጣሪ ኢልዎ ከዓ እዚ ምስሊ እዚ ወይ ከዓ እዚ መደብ እዚ ናብ መላእ ዓለም ተሰራጭዩ ምስ በዓል ቤታ ክትራኸብ ከዓ ናይና ሙሉእ እምነት እዩ። ንበዓል ቤታ ትፈልጡ፣ ዘለዎ ኣድራሻ ክትሕብሩና ትደልዩ ተመልከትና፣ ብኣድራሻና ረኺብኩም ክነራኽቦም ኩልና እጃምና ነወፊ እንዳበልና ናብ ቀጻላይ መደብና ክንሰግር ኢና። ሓቢርኩምና ጽንሑ። ክቡራት ተኸታተልትና፣ ትከታተልዎ ዘለኹም መደብ ደሃይ እዩ። ሕዚ እውን ሓደ ሓወይ ስድራ ደሃዩ ደልዩ ናባና መፂኡ ኣሎ እሞ ናብኡ ከስግረኩም። ሽመይ ሓጎስ ይትባረክ ይበሃል። ዝመጻኹሉ ቦታ ካብ ወረዳ ቃፍታ ሑመራ ኣደባይ እዩ። ኣነ ዝደልዮ ዘለኹ ገብረ ሚካኤል ነጋ እዩ። ገብረ ሚካኤል ነጋ ያው ናብ ከባቢ 9 ወርሒ ገይርና ኣለና። ካብ ዕግርግር ሱዳን ናብዚ ደሃዩ ስለ ዝሰኣንክዎ ሃለዋቱ ንምርግጋፅ ኢለ እየ ናብ ደሃይ ድምፂ ወያነ መፂአ ዝሓትት ዘለኹ ማለት እዩ። ዝተፈላለናሉ ብዕለት 23 ሕዳር 2013 እዩ። ምኽንያቱ ንሱ ማይ ካድራ እዩ ዝቕመጥ ነይሩ፣ ኣነ ኣደባይ እየ ዝቕመጥ ነይረ ማለት እዩ። ድሕሪኡ ኣብ 2013 ኣብ ከባቢ ለካቲት ከባቢ ስልኪ ምስ ተኸፈተ ተራኺብና ሱዳን ከም ዘሎ ኣረጋጊፀ። ድሕሪኡ እናተራኸብና ፀኒሕና ኢና። እዚ ካብ 2013 ክሳብ ሕዚ 2015 ከባቢ እናተራኸብና ነይርና ኢና። ሕዚ እቲ ዋና ሽግር ኮይኑ እኒሀ ግን ካብቲ ኲናት ናብዚ ግን ናይ ሱዳን ዕግርግር ካብ ዘጋጥም ግን ኣይተራኸብናን፣ ደሃዩ ስኢነዮ ማለት እዩ። ክሳብ ሕዚ እቲ ኲናት ናይ ሱዳን ዕግርግር ካብ ዝጅምር ግን እናተራኸብና ኢና ነይርና ማለት እዩ። በይኑ ድዩ ነይሩ ወይስ ምስ ስድርኡ እዩ፣ ሰለስተ ርእሲ። ብዕለት 23 ጥቅምቲ እማኒ ብሓደ ኢና ነይርና ኣብ ኣደባይ ማለት እዩ። መፂኡ ሓው ስለ ዝኾነ እናተፃወትና ነይርና። ድሕሪኡ ንገዝኡ ከይዱ ኣብ ክልተ ኣብቲ ሻው ኣብቲ ዕለት 30 ግን ዕግርግር እኒሀ ማይ ካድራ ተባሂሉ ደቂ ማይ ካድራ ናባና መፂኦም ሽግር እኒሀ ኢሎምና። እንታይ እኒሆ ሰብ ይማወት ኣሎ ኢሎምና። እሱ ኢሉ ሰብ ይሞት ኣሎ በቃ እቲ ወዲቕ ኢኻ ትርኢ እምበር መን ቀታሊ ኣይፍለጥን ኢሎምና። ዳሕራይ ንሕና ከዓ እቲ ባሕቲ ስለ ዝወግሕ ዘሎ ዕለት 30 ናብ ዕለት 1 ስለ ዘወግሕ ዘሎ ንሕና ከዓ 11 ሰዓት ናይ ለይቲ ተሲእና እቶም ኣብኡ ምሳና ዘሕደርናዮም ዘፅጋዕናዮም ደቂ ማይ ካድራ ምሳና ተበጊሶም ንሕና እውን ጉዕዞ ጀሚርና ማለት እዩ። ድሕሪቱ ንጎብለል ዝበሃል ቦታ ኢና ወፂና ኣዋፃፃእና ገዛ ይዓፀና መሰስ ምስ በልና ባዕኸር ሓዊ ክቃፀል ርኢናዮ። ብኡ መፂኦም ተጋደልቲ ከዓ እንታይ ደኣ ኣብዚ ከፍ ኢልኩም ኢሎምና። እንታይ ደኣ ኣብዚ እኒሀና ንክንምለስ ንገዛና ምእንታና ኣብ ቀረባ እናሃለና ገለ ኢልና ክለክሎ ስልኩም ድሕር በሉ ኢሎምና። ንሕና ከዓ እቲ ፀላኢ እውን ይደፍእ ኣሎ ገለ ኢሎምና። ንሕና ከዓ ቦታ ክንሕዝ ሞኪርና ማለት እዩ። ብእግርና መፂና ክሳብ እዚ ማለት እዩ። መኪና ዝበሃል ተሽከርከርትስ ኣይተሰቐልናን። ዳሕራይ ንተከዘ ዕለት 1 ምሸት ትጉዕዝ ውዒለ ምስ ደቀይ ብእግሮም ካሮ ግን እኒሃትኒ እያ። ሕርጭ ሒዛ ገለ ሒዛ ንጎብለል ኢለ ስለ ዝወፃኹ ናብቲ በረኻና ማለት እዩ። ድሕሪ ጎብለል ምስ ወፃኹ እቲ ፀላኢ ይደፍእ ኣሎ ምስ ሰማዕኹ ደቀይ ሒዘ ክጓዓዝ ጀሚረ ማለት እዩ። ትጉዕዝ ውዒለ ተከዘ ደቂሰ ማለት እዩ። ተከዘ ምስ ደቀስኩ ንግሆ ሻዕብያ ብሸራሮ ኣብ ዓዲ ፀፀር እኒሀ ኢሎምኒ። ዕለት 1 ቀትሪ ማለት እዩ። ዕለት 2 ቀትሪ ሰዓት 3 ከባቢ ተከዘ ወጋሕታ ስግር ኢለ ሳብኡ እኒሄኹ ስድራ ሒዘ። ድሕሪኡ እንታይ ኣድጊ ትኽክቦ ኣለኻ ደኣ ክላቦ እዚ ይፅደፍ ኢሎምኒ እቶም ብኡ ዝነበሩ ከዓ መይሶም መፂኦም ብሸራሮ ዝመፁ ሰባት ማለት እዩ። እንታይ እንተበልኮም እንታይ ካሮ ትኽክቦ ኣለኻ ደኣ እንታይ እሞ ክገብሮ ደርብያ ኢሎም ደርብያ ተኻሮ ኣብ ተከዘ ማለት እዩ። ሓራይ ሓደ ዓርክና ነይሩ ኣባጊዕ ዘለዎ ተገደደስ ኣብዚ ግደፋ ተኻሮ ምስ ተናጊዕ ኣነ እውን ምስ ኣባጊዕ ተናጊዕ ኣብዚ ስለ ዝገድፈን ዘለኹ ኣብዚ ግደፋ ኢሉኒ ማለት እዩ ተኻሮ። እታ ኣድጊ ፅዒነ እቶም ህፃውንቲ ማማያት ነይሮምኒ። ኣወዳት እዮም እቶም ዕብይ ዕብይ ዝበሉ፣ እተን ደቂ ኣንስትዮ ግን ህፃውንቲ እየን። ኣብታ ኣድጊ ፅዒነ ንማይ ኩሕሊ ወፅየ ማለት እዩ። ማይ ኩሕሊ ምስ ወፃኹ ማይ ኩሕሊ እውን ሰብ ስኢነሉ እንጀራ ዝበሃል ኣይንበልዕን ዘለና ፆምና ኢና። እቲ ሕርጭ እውን ደርቢናዮ ከቢድና ንገብሮ ነገር የለን። ዋላ ሓንቲ ሻህነ ክትሕዝስ ኣይትኽእልን ኣብ ጥምየትካ ደርቢናዮ። ማይ ኩሕሊ መሰስ ተበልኩ እቲ ናይ ማይ ኩሕሊ ሰብ ንታሕቲ ናብቲ ንሕና እንመፀሉ ንድይቦ ዘለና ናብኡ ይወርድ፣ ንሕና ንማይ ኩሕሊ ንወፅእ። ዝተፈላለየ ኮይኑ ኣካይዳና። ዋ በየይ ጌርኩም ደኣ ትመፁ ኣለኹም? ብማይ ኩሕሊ ናበይ እማ ትኸዱ ኣለኹም? ናብ ገደል ህንኣቱ እምበር እማ ናበይ ደኣ እማ ኣብ ከተማ ደኣ ከመይ ጌርና ክንፀንሕ? ሰብ ይሕረዱ ኣሎ እንድዮም ኢሎምና ሸራሮ ኢልና እቲ ወዲ እቲ ሻው ዝጠየቅክዎ ማለት እዩ። ማይ ኩሕሊ ወፅየ ክልተ ሞተር ረኺበ ማለት እዩ። ሞተር ሳይክል ሕራይቲ ክልተ ሞተር ምስ ረኸብኩ ኣታ ኢለዮ 22,000 ቅርሺ ግን እኒሀና ኣነ ሻው ማለት እዩ። ኣታ ኢለዮ ኣቤት በጃኻ እንዶ ኣውፀኒ ንሽረ ኢለዮ። ዋ ከመይ ጌርካ እሞ ክንደይ ርእስኻ ዲኻ እኒኻ ኢሉኒ። ዘለኽዎ ነጊረዮ ሸውዓተ ርእሰ እየ። ኣብ ክልተ ሞተር ተሰቒልና ንሽረ ብ8,000 ቅርሺ ወፅየ ማለት እዩ። ካብ ማይ ኩሕሊ ንሽረ ከምዚኣ ገይረ ብድሕሪ መኪና ረኺብና ናብዚኣ መፅየ ማለት እዩ። ኣብዚ ምስ መፃኹ ቆልዑ ተወቲኖምኒ። ምግቢ ዝበሃል የለን። ናይ እኽሊ ጥምየት ኣጋጢሙና ፆምና ዝወዓልናሉ ዝሓደርናሉ ብዙሕ መዓልቲ ቁፅሪ የብሉን። ከምዚያት ነይሩ እቲ ኩነታት ማለት እዩ። ክሳብ 2014 ዓመተ ምህረት ናብዚ ሕዚ ክንሰግር እንከለና ከዓ ኣብዚ ሰላም ዝበሃል ግዜ ካብ ሰላም ተባሂሉ ዝረጋገፅ ከዓ የግዳስ ገዲዱ ማለት እዩ። እቲ ፀገም እቲ ጥምየት ብጣዕሚ ሓደገኛ ዝኾነ ኩነታት። ኣብነት ኣነ ህልዋት 10 ርእሰ እየ፣ ግን እቶም ክልተ መናእሰይ እዮም። እቶም ሸሞንተ ግን ኣብ ትሕቲኦም እዮም ዝመሓደሩ ዘለዉ ማለት እዩ። ኣብ ትሕተይ መሓደሩ እንከለዉ ግን ለካቲት 15 ኪሎ ተዋሂብና ድሕሪኣ እኽሊ ዝበሃል ኣይረኸብና እኒና ማለት እዩ። ካልኦት ከ ጎረባብትኻ ድሃዮም ሽካብ ሕዚ ዘይሰማዕካዮ? እሞ ፅቡቕ ኣነ ክሳብ ሕዚ ኣዕርኽተይ ድሃይ ዝሰኣንክዎም ቁፅሪ የብሎምን ብዙሓት እዮም። እንተኾነ ግን ቁሩብ ካብኣቶም ቁንጥር ቁንጥር ኣቢለ መበገሲ ክኾነኒ እምበር ናብ ኩሎም ቁፅሪ እንተኣትየ ቁፅሮም ብዙሓት እዮም እንደ ኢልካ ክቁፀሩ ማለት እዩ። ብሓባር ገራውተይ ማለት እዩ። ገራውተይ ስው ኢሎም ገሊኦም ኣሕዋተይ፣ ገሊኦም ገራውተይ፣ ገሊኦም ኣዕርኽተይ እዮም። ከም መርኣያ ክኾኑኒ ግን ኣብ ዘለውዎ ደሃይ ብድምፂ ወያነ ይኹን ብካሊእ ክረኽቦም ተስፋ ዝገብረሎም ሰባት እዮም። ገብረህይወት ኣሸብር፣ ተሰማርያም ወላራም፣ ሃለቃ ገብረ ኒባሎስ ገብረትንሳኤ፣ የማነ ወላይ፣ ከምኡ እውን ሓጎስ ገብረ ክርስቶስ፣ ኪዱ ወልደ ገብርኤል፣ ገብረ ኣዝጊ ገብረ ክርስቶስ፣ ገረቻኣል ገብረ ክርስቶስ፣ ሓዱሽ በላይ፣ ሃለቃ ገብረ ጊዮርጊስ ገብረ ክርስቶስ፣ እዚኣቶም ዝበሃሉ ከም መበገሲ ኣዕርኽተይን ገራውተይን ኣሕዋተይ እዮም። ደሃይ ክሳብ ሕዚ ከባቢ 3 ዓመት ዝኣክል ኣብዚ የለውን ኣብዚ ኣለዎ ኢልና ኣይንሕብር ኣይረኸብናዮምን። ስለዚ ኣብ ዘለዉ ሃልዮም ከም ድምፂ ወያነ ከም ዓለማት መንግስቲ እውን ኣብ ዘለውዎም ደሃዮም ሰብኣዊ መሰል ዘለዉ ነገስታት ናይዞም ሰባት እዚኣቶም ኩነታት ኣብ ዘለዎ ደሃይ ካራኸቡና ተስፋ ይገብር ማለት እዩ። ስምዒት ብጣዕሚ እዩ ዝስምዐካ። ናፍቕ ኣሎ። እሞ ድማ ኣንስቶም ምሳና ኣብዚ ክውዕላ ክሓድራ ክበኽያ ገለ ክትርኢ እንከለኻ ብጣዕሚ ናብ ሰውነትካ ኣትዩ ከም ቁርጥማት ዝቁርጥመካ መራፊእ እዩ ዝወግአካ ኣብዞም ሰባት እዚኣቶም ክተልዕል እንከለኻ። ምክንያቱ ካሊእ ማሊእ ኣይነበሮም፣ ኣብ ካሊእ ፖለቲካ ኣይነበሮም፣ ካሊእ ኣይነበሮም። እሱ ኢሎም እዮም ሓረስቶስ ምሳና ሃፍተ ገነት ዝውንኑ ዝነበሩ እምበር ኣብ ካሊእ ዝርከቡ ሰባት ኣይኮኑን ነይሮም። እና ሕዚ ፅሩይ ሃፍቲ ሒዞም ዝንቀሳቐሱ ዝነበሩ ነይሮምስ ሕዚ ክትስእኖም እንከለኻ ክርሕቁካ እንከለኹ ግን እንታይ እዩ እዚ ኣነስ ዘይምፍጣረይ ዶ ምሓሸኒ? እዞም ሰብ እዚኦምስ ብሓቂ ከመይ እዩ እናበልኩ ኣብ ምጭናቕ ይርከብ። ብስሩ እውን በይነይ ዘኽየሉ መዓልቲ ኣለኒ፣ ዘኽየሉ። ምኽንያቱ ጥዑም ብልዒ፣ ጥዑም መስተ ሓቢርካ፣ እሞ ከም ሰብ ኸዓ፣ ከም ሰብ ስኢልካ፣ ከም ሰብ ኮይንካ ክትሓስብ ከለኻ፣ ሓቂ ዲና ተፈላለና ኮይንና ድና እትብለሉ መዓልቲ ኣሎ። ፍልይ ክብል እንከለኹ ከዓ ኣነ ታብኣተን፣ ምስኣተን ከለኹ ድሓን ንብዓት ገለ ይመፀንን። ፍልይ እንተኢለ ታብኣተን፣ ታፍተን ኣንስቶም፣ ታፍተን ደቆም ግን ብጣዕሚ ይስምዐኒ ማለት እዩ። ይስምዐኒ፣ ይሓንቀኒ ስቕ ኢሉ። ስቕ ኢልካ ዘይምዝካር ይሓይሽ እምበር፣ ዝክሮም እንከለኻ ይኸብድ ማለት እዩ። ይኸብድ። ምክንያቱ ምንም ጅስ ንእሽተይ መእተዊ ዝኾነ ነገር ሕማቕ ነይርዎም ኢልካ ዘይትግምቶም ሰባት ምስቲ ምዃኖም እምበር ሰብ እኮ ስቕ ኢልካ ድሕር ኣብ ካሊእ፣ ኣብ ሕሶት፣ ኣብ ጠልቆምቆም፣ ኣብ ገለት፣ ኣብ ካሊእ ዝኾነ ነገራት ይኣትዩ ይወፁ ተዝፈልጥ ነይረ ኣነ ሕጂ ንባዕለይ ምሳይ እዚ ኩሉ ዓመት ተቐሚጦም፣ ዋ፣ ታሞ ይሰርሕዎ ነይሮም፣ ሕማቕ ስራሕ ስለ ዝሰርሑ ዝነበሩ ደኣ ኮኑን ገለ ትብለሉ እዩ እሞ፣ ሕዚ ኣነ ሓደራ ዝህቦ ኣብ ዘለዉ ይሃልዉ፣ ደሃይ ቤተሰብ፣ ኣብዚኣ ኢና እኒሄና፣ ኣይትጨነቑ ዝብል፣ ደሃይ ክረክብ እዩ እቲ ተስፋይ ማለት እዩ። እሞ ኸዚ ሓጎስ ናብ መወዳእታ ኣለና፣ ኣለና ደኣ ኮነ፣ ተሕልፎ መልእኽቲ ተሃልዩ ብኡ ለለ እዚ ቪድዮ እዚ ሓውካለ፣ ኣዕርኽትኻለ ይርእይዎ ተሃልዮም ትብሎ መልእኽቲ ተሃልዩካ? ነቱ ዕድል እዚ ኣነ ብጣዕሚ እየ ዘመስግን። መደብ ደሃይ ስድራ ቤት ወይ ቤተሰብ ዝብል፣ ብጣዕሚ እየ ዘመስግን። እዞም ኣሕዋተይ ከዓነ፣ ብሰላም፣ ኣብ ልዕሊ መሬት እንተሃልዮም ብሰላም ክበፅሐሎም እቲ ናተይ ድምፂ። እሳቶም ከዓ ተመሊሶም ኣብዚና እኒሄና፣ ደሓን ኢና ኢሎም መልሲ ክህቡኒ እየ ትፅቢት ዝገብር። ኣብዚ መንጎ እዚ ግን፣ ንዓኻትኩም እየ ኣነ ብዝበለፀ፣ ምስ እግዚኣብሔር እቲ ንስኻትኩም ትፅዕርዎ ዘለኹም ከዓ፣ ትረሃፅኩም፣ ኣብ ቁም ነገር ውዒሉ፣ ደሃይ ሰብ፣ ደሃይ ቤተሰብ ኣራኺብኩም፣ ንሕና እውን ኩሉ ሻብ ዘይንርስዐኩም ሰባት ክትኮኑልና እዩ እቲ ትምኒተይ ማለት እዩ። ከምዚ እኒአኹም፣ ከምዚ እኒአኹም ኢልካስ መልእኽቲ ተተሕልፍ ደስ ምበለኒ። እወ፣ ያው ፅቡቕ። እሺ፣ ገብረ ሚካኤል ነጋ ሓወይ፣ ማሾ መርዓትካ፣ ኣጋጣሚ ኮይኑ ያው ወድኻ እውን፣ ዳርጋ ስሙ ርስዕ ኣቢለ እኒአኹ እቲ ወዱ። ናይ 3 ዓመት ኣፈላላይ ህፃን ስለ ዝነበረ ሻው ርስዕ ኣቢለ እኒአኹ። ወድኻ እውን፣ ሰላም ክትህልወለይ እየ ዝደሊ። ደሃይካ እውን፣ እንተሃሊኻስ ብሰላም መልሲ ክትህበኒ ይፅበየካ ወድነይ፣ ገባር ፅቡቐይ፣ ሓወይ ንኽብል፣ ከምኡ እውን ኣዕርኽተይ ብምልእኹም፣ ስምኩም ሓሊፉ ስምኩም ሓሊፉ፣ ኢድኩም ፅቡቕ ኢድኩም ስኢነዮ። እምበር ምስ መርዓትኩም እፃወት ኣለኹ፣ ንስኻትኩም ነይሩ ፃወተይ። እዚ ግን ምስ መርዓትኩም እየ ዝውዕል ዘለኹ እሞ ሰላም ኣብ ቀረባ ግዜ ክንራኸብ ተስፋ ይገብር። መደብ ደሃይ እውን ብኣኹምን ብኣናን ምስጋና ክረክብ ይፅበ። የቐንየለይ። እሺ፣ ዝኸበርኩም ተመልከትና፣ ሕዚ እውን መደብ ደሃይ እንዳቐጸለ እዩ። ሕዚ ኸዓ ሓንቲ ኣደ ምሳይ የላ እሞ፣ ንመን እያ ትእልሽ ዝብሉ ኩሉ ሕቶታት ክሓታ እየ። ሓቢርኩምና ጽንሑ። እሺ፣ ስምኪ መን ክብል? በተንችአን በዓል ገዛይ ንወደይ። በዓል ገዛኽን ወደይ። ወድኺ ክንደይ ዓመት እዩ? በዓል ገዛኺ ኸ እንታይ ይሰርሕ ነይሩ? ስኢድ ገባር እዩ ነይሩ። ኣብ ወዲ 51 ዓመት ከዓ እሱ። እ? ወዲ 51 ዓመት እዩ። ሰብኣይ እዩ። እሺ። ወደይ ከዓ ወዲ 21። ኣብኡ ተምሃራይ እዩ ነይሩ፣ 11 ይመሃር። ኣብ በቃ ደሃይ በቃ ብ21 ወፂና እቲ ገዛና በረኻ በረኻ እናመፃና ብድሕሪኡ ተከዘ ሒዞምና። ኣብኡ ተኣሲርና ቀኒና። ካብኡ ድሕሪ ኢላ ብ28 ከዓ ንዕናይ ጀነራል መፂኡ ንዕናይ መተደ ኢሎም ፍትሒ ክንወኩም ኢሎም ወሲዶም ንኣቶም ከዓ። ኣብኡ ደኣ ነይሮም ገራውትና እውን ነይሮም ብዙሓት ነይሮም። በዓል ገረመድህን ዝበሃል ነይሩ ምስ ወዱ ገብረህይወት ዝበሃል ወዲ ነይርዎ። ገብረኣድጊ ዝበሃል ነይሩ። ኮሮም ትካው ዝበሃል እውን ነይሩ። እዚኦም ብዙሓት ነይሮም። ብዙሓት እዮም፣ 17 እዮም ነይሮም። ካብኣቶም ሓደ ሕዚ ደኣ ኣብዚ እኒአኹ፣ በቃ በይነይ ምስ ደቀይ ሸውዓተ ርእሲ ሰጊረ። ምስ ደቀይ ሰጊረ ኣለኹ። ሕዚ ጌርና ሰጊረ። በቃ ኣብ ስሩ ደሃይ በቃ ደሃይ ስኢንና በቃ። ስሩ በቃ ታዳ ገራቶ ይኹኑ ግዛዕ ይኹን በቃ። እንታይ እሞ ይህልው ዶ ኾን ይብለ ተስፋ ይህልው ዶ ኾን ተኣሲሮም ዶ ተሰጊሮም ዶ ኾን ይህልው ተስፋ ስኢንና ንገብር ኣለና በቃ። ይድውል ዶ ኾን ርእሲ መሬት ዶ ኾን ይህልው ንብል ኣለና ንሕና ደኣ። ፀገም ትርእይና ኣለኺ እዚኣ እኒኣ ተጨቢጥና። ደሃይ ዶ ኾን በዚኣ ዶ ኾን ይሰዱልና በዚኣ ዶ ኾን ይሰዱልና እናበልና ተስፋ ንገብር ኣለና። ይድውልና ዶ ኾን ንብል ኣለና በቃ። እሺ፣ እሞ መጨረሻ ኸዚ ከምዚ ኢልኺ ይርእኹ ይኾኑ በዓል ገዛኺ ይርእየክሎ ይኾን? ዋ፣ ዋ፣ ርእሲ መሬት ተሃልዮም ደኣ እዋ። እሞ ኸዚ ንሱስ እስኪ መልእኽቲ ሕልፉ። ከመይ ዓይነት ኩነታት ኣሎ ኣለኹ? ናይትኩም ደሃይ ጠፊእኒ እምበይ ኣነ ፅቡቕ እኒአኹ። ጥራሕ ናይትኩም ናፍቐ ናይኩም ክስታይ እዩ እምበይ ፅቡቕ ኣለኹ ኣነ ምስ ደቀይ። ናትኩም ደሃይ እዩ ጠፊእኒ እኒአ እምበይ። ደቅኻ ታዳ ጎቢዞም ኩሎም። ቆልዑ ደኣ ጎቢዞም ይመሃሩ ኣለዉ። ተሃሊኹም ብህይወትኩምስ ንእሽተይ ደሃይ፣ ደሃይ ስደዱለይ። ተስፋ። ዝኸበርኩም ተመልከትና፣ ናይ ሎማዓንቲ መደብና ከም ተመልከትኩሞ ብጣዕሚ ዘሕዝንን ልቢ ዝነክእን ነይሩ። ተኣለሽቲ ንስድራኹም ኣለና ክትብልዎም በዚ ኣጋጣሚ እዚ እንዳሓበርና፣ ቀጻሊ ሰሙን ብኻሊእ ትሕዝቶ እስካብ ንራኸብ ሰላም ቅነ።